እዚ ምምላእ ብመንፈስ ቅዱስ ዝብል ክንዝክሮ፣ እቲ ቀዳማይ ኣብ ኣካል ክርስቶስ ምጥማቕ፣ ብመንፈስ ቅዱስ ከም ብሓድሽ ምውላድ ወይ ብመንፈስ ቅዱስ ምሕታም፣ ውሕስነት ዘለዎ ናይ ምድሓንካ ነገር ዘረጋግጽ። ሓደ ሰብ ብዘይ መንፈስ ቅዱስ ክርስትያን ክኸውን ከም ዘይክእል፣ ክርስትያን ማለት መንፈስ ቅዱስ ዘለዎ ማለት ምዃኑ ኣብ ዝሓለፈ ርኢና። ስለዚ ክርስትያን ኮይኑ መንፈስ ቅዱስ ዘይብሉ ክኸውን ኣይክእልን እዩ ኢልና ኣብኡ ወዲእና ኣለና። ብዛዕባ ምድሓን ዝምልከት መንፈስ ቅዱስ ከምቲ ጎይታ ንኒቆዲሞስ ዝበሎ፣ ካብ መንፈስ እንተዘይተወለድካ ንመንግስቲ ኣምላኽ ክትወርሳ ኣይትኽእልን ኢኻ ዝበሎ፣ ከምኡ እውን ኣብ ኤፌሶን ምዕራፍ 1 ንስኻትኩም ናይ ምድሓንኩም ወንጌል ቃል ኣምላኽ ምስ ሰማዕኩም ብኡ እውን ምስ ኣመንኩም ብናይ ተስፋ መንፈስ ቅዱስ ተሓተምኩም ዝብል፣ ምስ ኣመንና መንፈስ ቅዱስ ኣባና መጺኡ ህይወት ከም ዝበና፣ መንፈስ ቅዱስ ኣባና ከም ዝሓድር፣ ጎይታና የሱስ ክርስቶስ እውን ኣብ ወንጌል ዮሃንስ 7ይ ምዕራፍ ነቶም ሰባት በታ ዓባይ መዓልቲ የሱስ ጨዲሩ ዓው ኢሉ ዝጸምአ እንተሎ ናባይ ይምጻእ እሞ ይስተ ከም ዝበለ፣ ናይ ዘላለም ህይወት ክረክብ ክሰቲ ከም ዘለዎ፣ እቲ ክሰትይዎ ዘለዎም ከም ማይ ገይሩ ዝወሰዶ፣ እዚ ኸኣ ብዛዕባ እቲ ክቕበልዎ ዘለዎም መንፈስ ቅዱስ እዩ እተዛረበ ብምባል፣ ሰብ ክድሕን መንፈስ ቅዱስ ከም ዘድልዮ፣ ብመንፈስ ቅዱስ ከም ዝድሕን፣ መንፈስ ቅዱስ ኣብ ውሽጡ ኣትዩ ነቲ ዝሞተ መንፈሱ ከም ዝቕስቅሶ፣ ማሕደር መንፈስ ቅዱስ ከም ዝኸውን፣ ኣብ ዝሓለፈ ግዜ መንፈስ ቅዱስ ኣባና ከም ዝሓድር ሓደ ርኢና። እቲ ካልኣይ ተመክሮ ኸኣ ኣብ መንፈስ ቅዱስ ምጥማቕ ዝብል ተመክሮ ኸኣ ከም ዘሎ ኸኣ ርኢና። ነዚ ተመክሮ እዚ መግለጺ ክኾነና፣ መርኣዪ ክኾነና፣ ግብረ ሃዋርያት ምዕራፍ 2፣ ግብረ ሃዋርያት ምዕራፍ 8 ናይ ሰማርያ ርኢና። ግብረ ሃዋርያት ምዕራፍ 10 ናይ ቂሳርያ፣ እቲ ሓለቓ ቀርኔሌዎስ ዝበሃል ዝነበረላ ዓዲ ከመይ ከም ዝኾነ ርኢና። ምስ ደሓኑ ኣብ ነፍሲ ወከፎም መንፈስ ቅዱስ ከይወረደ ከም ዝጸንሐ እሞ፣ ጴጥሮስን ዮሃንስን ካብ የሩሳሌም መጺኦም ነቶም ዝደሓኑ ኣመንቲ መንፈስ ቅዱስ ክምልኡ ኢዶም ኣንቢሮም ከም ዝጸለዩሎም እሞ፣ ኣብኣቶም መንፈስ ቅዱስ ከም ዝወረደ፣ ምልክት ናይቲ መንፈስ ምምልኦም ከኣ እተፈላለየ ቋንቋታት ክዛረቡ ከም ዝጀመሩ ኣንቢብናን ርኢናን ኣለና። እታ ቀዳመይቲ ቤተ ክርስቲያን እውን ክትስረት ከላ፣ መንፈስ ቅዱስ ኣብ 120 ሰባት ክወርድ ከሎ፣ እቲ ምድሓኖምን እቲ ኣብ መንፈስ ቅዱስ ምጥማቖምን ብሓደ ግዜ ከም ዝኾነ ርኢና። ናይ ሰብ ቂሳርያ፣ ናይ ቀርኔሌዎስ ከኣ እቲ ምድሓኖምን ብመንፈስ ቅዱስ ምውላዶምን ኣብ መንፈስ ቅዱስ ምጥማቖምን ከኣ ብሓደ ግዜ ከም ዝኾነ ርኢና። ናይ ሰማርያ ግና ቅድም መንፈስ ቅዱስ ወሊድዎም ድሒኖም፣ ደሓር ግና ሃዋርያት መጺኦም ምስ ጸለዩሎም መንፈስ ቅዱስ ከም ተመልኡ ኸኣ ርኢና ኣሎና ማለት እዩ። ስለዚ እዚ ክልተ ነገር ርኢና። እቲ ሳልሳይ ንሪኦ ድማ ብመንፈስ ቅዱስ ተመልኡ ዝበሎ ናይ ኤፌሶን እውን ኣይረኣናዮን፣ ኣብ ግብረ ሃዋርያት ምዕራፍ 19 ደሓር ክንርኢ ኢና። ንሳቶም ከኣ ቅድም ድሒኖም፣ ደሓር ከኣ ጳውሎስ ኢዱ ኣንቢሩ ምስ ጸለየሎም መንፈስ ቅዱስ ከም ተመልኡ ርኢና። ደሓር እውን ክንርኢ ኢና። ሃዋርያ ጳውሎስ ንደማስቆ ክኸይድ ከሎ ጎይታና የሱስ ክርስቶስ ፊት ንፊት ምስ ገጠሞ፣ ኣብኣ ካብ ሓጢኣቱ ተነሲሑ ብመንፈስ ቅዱስ ከም እተወልደ ኣብታ ቦታ እቲኣ። ድሕሪኡ ግና ሃናንያ ዝበሃል መጺኡ፣ ጎይታ ልኢኹኒ መንፈስ ቅዱስ ክመልኣካ ኢሉ ከም ተዛረቦ እሞ፣ ሃናንያ መጺኡ ንጳውሎስ እውን ኢዱ ኣንቢሩ ምስ ጸለየሉ፣ ካብ ኣዒንቱ ቅራፍ ከም ዝወደቐ፣ መንፈስ ቅዱስ ከኣ ከም እተመልአ ቃል ኣምላኽ ይነግረና። ቀስ ኢልና ክንሪኦ ኢና። ስለዚ ክልተ ዓይነት ልምምድ፣ ክልተ ዓይነት ትምህርቲ ርኢና ኣለና። እቲ ሳልሳይ ትምህርቲ ወይ እቲ ሳልሳይ ልምምድ ከኣ ብመንፈስ ቅዱስ ምምላእ ዝብል ከኣ ክንሪኦ ኢና ማለት እዩ። እቲ ምምላእ ዝብል ቃል ኣብ ዝሓለፈ ከም ዝረአናዮ፣ ፕሌሮኦ ካብ ዝብል ቃል ግሪኽ ከም እተተርጎመ ርኢና እዩ። እዚ ፕሌሮኦ ዝብል ቃል ንኽልተ ዓይነት ዘመልክት እዩ ኢልና። እቲ ሓደ እንታይ ኢልና ብምሳሌ ክንርኢ ከለና፣ ንፋስ ንጃልባ ወይ ንመርከብ መሊእዋ፣ ብእኡ ኣብ ዝደለዮ ኣቢሉ ንዝደፍእን ዝመርሕን ምምላእ ክገልጽ ከም ዝጥቀምሉ፣ ማዕበል ንፋስ መጺኡ ንጃልባ ይኹን ንመርከብ ሒዝዋ፣ መሊእዋ፣ ተሸኪምዋ፣ ናብቲ ዝደለዮ ክወስዳ ከሎ ዘርኢ ምምላእ ከም ዘሎ ርኢናዮ። በዚ ዘስምዖ ድማ ልክዕ እቶም ቀዳሞት ሃዋርያትን ነቢያትን ነቲ ቅዱስ ጽሑፍ ክጽሕፍዎ ከለዉ ቃል ኣምላኽ ክነግረና ከሎ ንሳቶም ብመንፈስ ቅዱስ ተጸይሮም፣ ብመንፈስ ቅዱስ ተዘዊሮም፣ ብመንፈስ ቅዱስ ተደሪኾም ነቲ ቅዱሳት ጽሑፋት ኣብ ትሕቲ ምሉእ ቁጽጽር መንፈስ ቅዱስ ኮይኖም ነቲ ቅዱስ ጽሑፍ ከም ዝጸሓፍዎ ዓይነት ዘስምዕ ምምላእ ከም ዘርኢ ርኢና ኔርና። እቲ መንፈስ ይቆጻጸረካ እሞ ናብቲ ፍቓድ እቲ መንፈስ ይመርሓካ። እቲ ካልኣይ ምምላእ ድማ ኣብ ትሕቲ ምሉእ ቁጽጽር እቲ ዝመልእ ምዃን ኢልና ኸኣ እቲ ቃል ዘስምዖ ርኢና ኔርና። እዚ ኸኣ ኣብነት ክንወስድ ከለና፣ ኣብ ቃል ኣምላኽ ክነንብብ ከለና፣ ጎይታና የሱስ ክርስቶስ ንሃዋርያት እዚ ስለ ዝነገርኩኹምሲ ብጓሂ ተመሊእኩም፣ ጓሂ ምምላእ ንዕኡ እውን ይጥቀሙሉ ከም ዝነበሩ ርኢና። ካልእ ኣብ ትሕቲ ቁጽጽር ስምዒት ጓሂ ምዃን ወይ ከኣ ብፍርሂ፣ ፍርሂ ተመሊኡ፣ ፍርሂ ይቆጻጸረካ ከሎ ዘርኢ ቃል ወይ ብእምነት ተመሊኡ ዝብል ናይ እስጢፋኖስ ብእምነት ምሉእ ከም ዝነበረ፣ ከምኡ እውን ብሰይጣን ምምላእ፣ ኣብ ትሕቲ ቁጽጽር ሓይሊ ሰይጣን ምዃን እውን ንሃናንያን ንሰጲራን ጴጥሮስ ክዛረቦም ከሎ፣ ከመይ እዩ ሰይጣን ንልብኹም ዝመልኦ ኢሉ፣ ልቦም ብሰይጣን ከም ተመልአ፣ ብቑራ ክትምላእ ትኽእል፣ ብፍርሂ ክትምላእ ትኽእል፣ ብእምነት ክትምላእ ትኽእል፣ ብሰይጣን ክትምላእ ትኽእል፣ ንዑ ዓይነት ንምግላጽ እውን ይጥቀሙሉ ከም ዝኾኑ እቲ ቃል። ኣብ ትሕቲ ምሉእ ቁጽጽር እቲ ዝመልእ ወይ ከኣ መሊኽዎ ዘሎ እዮም ዝኾኑ ማለት እዩ። ስለዚ እቲ ይምላእኩም ዝብል ቃል ምሉእ ብምሉእ ይቆጻጸርኩም፣ ይምለኽኩም፣ ይምራሕኩም፣ ይደርኽኩም ዝብል ኣምር ኣለዎ። እዚ ድማ ምስቲ ብወይኒ ሰኺርካ ኣብ ትሕቲ ቁጽጽር ሓይሊ መስተ ምዃን መንጽር ንመንጽር ዝቃረን ዓይነት ቁጽጽር ምዃኑ ነቕልበሉ። ስለዚ መንፈስ ይምላእኩም ማለት ምሉእ ብምሉእ ኣብ ትሕቲ ቁጽጽር መንፈስ ቅዱስ ኩኑ ማለት እዩ። ነዚ ኣብነት ክኾነና ኣብ መጽሓፍ ቅዱስ ገለ ገለ ሰባት በብሓደ እቲ መንፈስ ምምላእ ከመይ ከም ዝኾነ ክንሪኦ ኢና። መጀመርያ ዝሓለፈ ጥቕስ ኣቢልናዮ ዝሓለፍና፣ የሱስ ክርስቶስ ባዕሉ ብስጋ ኣብ ምድሪ ክመላለስ ከሎ ብመንፈስ ቅዱስ ተመሊኡን ንመንፈስ ቅዱስ ተገዚኡን ዘገልገለሉ ኣገልግሎታት ከም ዘሎ ኢና እንርኢ። ነዚ ኣብነት ክኾነና ማቴዎስን ሉቃስን ማርቆስን ዝጸሓፍዎ፣ ቀዳማይ እቲ ማቴዎስ ዝጸሓፎ ከምዚ ዝብል ርኢናዮ ኔርና። ኣብ 4ይ ምዕራፍ ማቴዎስ ወንጌል ካብ ጥቕሲ 1 ጀሚሩ ዘሎ። ሽዑ መንፈስ ንየሱስ ብዲያብሎስ ክፍተን ናብ በረኻ ኣውጽኦ ዝብል ቃል ርኢና ኔርና። ሉቃስ ከኣ የሱስ መንፈስ ቅዱስ መሊእዎ ካብ ዮርዳኖስ ተመልሰ፣ ብመንፈስ ከኣ ናብ በረኻ ተመርሐ ኢሉ ነጊሩና። ኣብቲ ኣነጋግርኡ ድማ መንፈስ ቅዱስ መሊእዎ ዝብል ሓረግ፣ እቲ መንፈስ ቅዱስ ንየሱስ ተቖጻጺሩ እናደረኾ ኣብቲ ዝፍተነሉ በረኻ ከም ዝመርሖ እዩ ዘርኢ። ስለዚ እቲ መንፈስ ቅዱስ ተቖጻጺሩ ንየሱስ እናደረኾ፣ እናደረኾ ተሰኪምዎ፣ ከምቲ ንጃልባ ተሰኪምዋ ዝበልናዮ ኣብ ውሽጢ ኮይኑ፣ እቲ መንፈስ ልክዕ ኣብ ዮርዳኖስ ምስ ተጠመቐ፣ መንፈስ ቅዱስ ምስ ተመልአ፣ እቲ መንፈስ ቅዱስ ዝተመልአ ጎይታ በቲ መንፈስ እናተደረኸ፣ ብመንፈስ ተመሊኡ እናተደረኸ ናብ በረኻ ከም ዝወጸ ንርኢ። ኣብ ማርቆስ ዝተጻሕፈት ግና ሓንቲ ዓይነት ኣይኮናን እተን ጽሑፍ። ኣብታ ማርቆስ፣ ወንጌል ማርቆስ ከምዚ ገይሩ ጽሒፍዎ ኣሎ፣ መንፈስ ከኣ ብኡ ብኡ ናብ በረኻ ኣውጽኦ ኢሉ ኣብ ማርቆስ ቀዳማይ ምዕራፍ ጥቕሲ 12። እታ ኣውጽኦ ትብል ኣብ ማርቆስ ተጻሒፋ ዘላ ግና ከምተን ኣብ ማቴዎስን ኣብ ሉቃስን ዘለዋ ኣይኮነትን። ኣብቲአን ዝረኣናየን ፕሬለኦ ዝብል ቃል እዩ፣ ኣብዚ ግን ኤክባለል ዝብል ቃል እዩ ተጠቒሙ ማርቆስ። እቲ ኤክባለል ዝብል ቃል ክትርጎም ከሎ ገዲድካ ምውፃእ፣ ደሪኽካ ምውፃእ፣ ደርቢኻ ምውፃእ፣ መንዚዕካ ምውፃእ፣ ሰንዲኻ ምውፃእ ዘስምዕ ቃል። መንፈስ ልክዕ ከምዚ ዝምንዝዕ ዓይነት ንጎይታ ከም ዝመንዝዖ እሞ ንበረኻ ከም ዝወሰዶ፣ ገዲዱ ከም ዘውፅኦ ዘስምዕ ዓይነት እዩ። ተሪር ዝኾነ ቃል እዩ ተጠቒሙ ማርቆስ። ተገዲዱ እዩ ወፂኡ ኢልና ግን ኣብኡ ይኮንናን፣ ተገዲዱ ይኮነን የሱስ ክርስቶስ ወፂኡ። ምኽንያቱ ሓንቲ ፍቓዱ ናይ ጎይታስ ፍቓድ ኣቦኡ እንታይ ክገብር እዩ? ድልየት ናይ የሱስ ክርስቶስ ፍቓድ ኣቦኡ ከስምር እዩ እምበር ተሃላሊኹ ምስ መንፈስ ቅዱስ ከም ዘይኮነ ተሰማሚዑ። ግን እቲ ምድራህ ናይ መንፈስ ቅዱስ፣ እቲ ምስካም ናይ መንፈስ ቅዱስ፣ እቲ ምፅኣር ናይ መንፈስ ቅዱስ፣ እቲ ምምላእ መንፈስ ቅዱስ ኣብ የሱስ ክርስቶስ ኮይኑ እናደረኾ፣ እናደረኾ ናብቲ ኣምላኽ ክኸዶ ዝደልዮ ቦታ ከም ዝወሰዶ እቲ መንፈስ ቅዱስ ንርኢ ማለት እዩ። ስለዚ መንፈስ ቅዱስ ተመልኡ ክብለና ከሎ እንታይ የስምዕ ከም ዘሎ ክንሪኦ ንኽእል ኢና ማለት እዩ። ስለዚ ሃዋርያ ጳውሎስ ንቅዱሳን ኤፌሶን መንፈስ ይምላእኩም ክብሎም ከሎ፣ ከምቲ የሱስ ክርስቶስ ጎይታና መንፈስ ቅዱስ መሊእዎ ኣብቲ ፍቓድ ኣምላኽ ኣቢሉ ዝመርሖ ዝነበረ፣ ከምኡ ድማ ንሳቶም መንፈስ ቅዱስ መሊእዎም ኣብቲ ፍቓድ ኣምላኽ ኣቢሉ ምእንቲ ክመርሖም እዩ መንፈስ ይምላእኩም ዝበሎም። ስለዚ እቲ መንፈስ ናብ ምንታይ ዝመርሓካ? ናብ ፍቓድ ኣምላኽ ይመርሓካ። ስለዚ ብመንፈስ ቅዱስ ተመሊእካሲ ንኣምላኽ ዝበቅዕ ናብራ ክትነብር ይከኣል እዩ ማለት እዩ። ብመንፈስ ቅዱስ ተመሊእካ ኢኻ ንኣምላኽ ከተስምሮ፣ ንፍቓዱ ከተስምር ትኽእል። ብዘይ ምልኣት መንፈስ ቅዱስ ሲ ብስጋ ምኻድ ይኸውን እሞ፣ ሕግን ግበርን ኣይትግበርን ይኸውን፣ ዘድክምን ዘህልኽን እምበር፣ ነቲ ናብራ ክርስትና ብጆይፉል እናተሓጎስካ እትነብሮ ዘይኮነስ እናተጨነቕካ እትነብሮ እዩ ዝኸውን። ስለዚ እናተሓጎስካ ንፍቓድ ኣምላኽ ኣስሚርካ ምእንቲ ክትከይድሲ ምልኣት መንፈስ ቅዱስ ኣብ ህይወትካ ክህሉ ብግዲ እዩ። እቲ መንፈስ ይምላእኩም ዝብል ሕጂ እምበኣር ዘመልክቶ ፍልልዩ ካብቲ ቀዳማይ ተዛረብናዮ ካብ ሕጂ ንንዮ ኢና ክንሪኦ እቲ ፍልልዩ። እቲ መንፈስ ይምላእኩም ዝብል ዘመልክቶ ቀዳማይ ቀጻሊ ኩሉ ግዜ ተደጋጋሚ ምምላእ እዩ ዝሕብር። ስለዚ ክትውለድ ከለኻ ብመንፈስ ሓንሳ እያ። ክትምላእ ከለኻ ኣብ መንፈስ ቅዱስ ክትጥመቕ ከለኻ ሓንሳ እያ። ምልክት ኣብ ቋንቋታት ምዝራብ ዝኾነ ምልኣት መንፈስ ቅዱስ ሓንሳ እያ። ምድሓን ናይ ዘላለም ህይወት ምርካብ ምልዋጥ መንፈስ ቅዱስ ምምላእካ ሓንሳ እያ። እዛ ሕጂ ንዘራረበላ ዘለና ብመንፈስ ቅዱስ ተመልኡ ዝብል ግን ተደጋጋሚ፣ ደጊምካ፣ ደጊምካ፣ ደጊምካ መዓልቲ መዓልቲ ግዜ ካብ ግዜ እትምልኦ እዩ ማለት እዩ። እዚ ይምላእኩም ዝብል ቃል ባዕሉ ኣብ ህልዊ እዋን እዩ ተጻሒፉ ዘሎ ማለት እዩ። በቲ ሰዋስዋዊ ኣቀማምጡ ይምላእኩም፣ ፕሬዘንት ኮንቲኒወስ ቴንስ ዝብልዎ ማለት እዩ። ህልዊ ቀጻሊ ዝኾነ ይምላእኩም ክብል ከሎስ ሕጂ ኣብዛ ሰዓት እዚኣ መንፈስ ቅዱስ እንታይ ይግበረኩም? ይምላእኩም። ብዘይ መንፈስ ቅዱስ ምምላእ ክትነብሩ ስለ ዘይትኽእሉ መንፈስ ቅዱስ ይምላእኩም። ሕጂ ጽባሕ ከዓ መንፈስ ቅዱስ ይምላእኩም። ድሕሪ ሰዓት ከዓ መንፈስ ቅዱስ ይምላእኩም። ፕሮግራም ምስ ተወደአ ከዓ መንፈስ ቅዱስ ይምላእኩም። ኣብ ገዛኹም ምስ ከድኩም መንፈስ ቅዱስ ይምላእኩም። ትራንስፖርት ጌርኩም ማኪና ክትከዱ ክትመላለሱ ከለኹም እዚ መንፈስ ቅዱስ ቀጻሊ ብዝኾነ ተደጋጋሚ ብዝኾነ ምምላእ የመልክት። መዓልቲ ንመዓልቲ፣ ግዜ ንግዜ ዝግበር ኣብ ትሕቲ ቁጽጽር መንፈስ ቅዱስ ኮይንካ ንፍቓድ መንፈስ ቅዱስ ምግዛእ እዩ ዝገልጽ። ስለዚ ቀጻልን ማዕባልን ነባርን ግብሪ ብመንፈስ ምምላእ እዩ ዘመልክት። እቲ ቃል ምልክዕ ህልው እዋን ምህላው ኣብ ሕሉፍ ተመክሮ ምምላእ ዘይትውከለሉ። ትማሊ ተመሊአ ኢልካ ሳብ ናይ ትማሊ ምምላእ ተወኪልካ ዘይትነብረሉ ወይ ከዓ ኣብቲ መጻኢ ተመክሮ ምምላእ ናይ ትማሊ ኣይኮነን ማለት እዩ። ናይ ጽባሕ ከኣ ኣይኮነን። እቲ ምምላእ መንፈስ ቅዱስ ናይ ሕጂ ምዃኑ ይነግረና። እቶም መንፈስ ቅዱስ ኣብ ውሽጢ ምሕዳር ዝብሉ፣ ከም ዓንተወይ ዝረኣናዮ፣ መንፈስ ቅዱስ ምሕታም ዝብሉ፣ ብሓደ መንፈስ ኣብ ውሽጢ ክርስቶስ ምጥማቕ ዝብሉ ዝደጋገሙ ነገራት ኣይኮኑን። እዚ መንፈስ ምምላእ ግና ካብቲ ካልኦት ፍሉይ ዝገብሮ ዝደጋገም ምዃኑ እዩ። ድሕሪ እቲ ተመክሮ ከም ብሓድሽ ምውላድ ግና መንፈስ ቅዱስ ኣብ ልዕሊ ተባሂሉ ዝጽዋዕ የሱስ ክርስቶስ ዝሃቦ ካልኣይ ዓይነት ተመክሮ መንፈስ ቅዱስ ኣሎ። ጥቕስታት ብዙሕ ኣሎ፣ ኩሉ ኣየንብቦን እየ። ካልእ መጸውዒ እዚ ተመክሮ እዚ ድማ ኣብ ውሽጢ መንፈስ ቅዱስ ምጥማቕ ዝብል እዩ። እቲ ብመንፈስ ምምላእ ዝብል ትምህርቲ፣ እቲ ብመንፈስ ቅዱስ ምጥማቕ ዝብል ትምህርቲ በበይኖም ምዃኖም ግሁድ ኮይኑልና ኣሎ። እቲ ኣብቲ መንፈስ ቅዱስ ምጥማቕ ዝብል ትምህርቲ ምልክቱ ብቋንቋታት ምዝራብ ዝኾነ፣ እቶም ዝደሓኑ ኣመንቲ ዝቕበልዎ ዘይደጋገም ሓንሳእ ጥራይ ዝግበር ተመክሮ ስራሕ መንፈስ ቅዱስ እዩ። እቲ ብመንፈስ ቅዱስ ምምላእ ዝብል ትምህርቲ ብመንጽሩ ግና ኣመንቲ ኣብ ዘመን ክርስትና ህይወቶም ብቐጻልን ብተደጋጋምን ብመንፈስ ቅዱስ ዝምልእዎ ተመክሮ ስራሕ ቁጽጽር መንፈስ ቅዱስ እዩ ዝገልጽ። ስለዚ ዋላ እኳ እቲ ቀዳማይ ተመክሮ ብመንፈስ ምምላእ ምስቲ ተመክሮ ኣብቲ ብመንፈስ ቅዱስ ምጥማቕ ብሓንሳእ ወይ ብሓደ ግዜ ዝግበር እንተኾነ፣ በቲ ተደጋጋሚ ተመክሮ ዝመጽእ ክልቲኦም በበይኖም እዮም። ስለዚ ሰለስተ ነገር ኢና ንርኢ ዘለና። ግልጺ ኸውን ኣሎ ዶ? ብሩህ ድዩ ዝብሎ ዘለኹ? ርእስኹም ዋላ ነቕንቑ። ግልጺ። ሰለስተ ዓይነት ተመክሮ ኢና ንርኢ ዘለና። ጽባሕ ንግሆ ክትሕተቱ ከለኹም ሰለስተ ዓይነት ተመክሮ ተሞኪርኩም ትኸዱ ከም ዘለኹም ገሊጽኩም ንምርኣይ ትኽእሉሉ። ኣብ ህይወትኩም ከኣ ትለማመድዎ። ብመንፈስ ቅዱስ ተዛሪበ ብቋንቋ፣ ብመንፈስ ቅዱስ ተመሊአ ብቋንቋ ተዛሪበ ኢልካ ሳብኡ ዝውዳእ ኣርባዕተ ነጥቢ ዝግበረሉ ጉዳይ ኣይኮነን። ስለዚ መንፈስ ይምላእኩም ዝብል ግን ኩሉ ግዜ ድሕሪ እዚ ኣብ ክርስቶስ ኣካል ምጥማቕን ብመንፈስ ቅዱስ፣ ኣብ መንፈስ ቅዱስ ምጥማቕን ብድሕሪኡ ብቐጻሊ ዝግበር ብመንፈስ ቅዱስ ምምላእ ዝበሃል ከም ዘሎ ክንርኢ ይደሊ ማለት እዩ። እቲ ተመክሮ ኣብቲ መንፈስ ቅዱስ ምጥማቕ ሓንሳእ ጥራይ ዝግበር ተመክሮ ሓይሊ ካብ ላዕሊ ዝለብስሉ ክኸውን ከሎ፣ እቲ መንፈስ ምምላእ ብመንጽሩ ግና ንምሉእ ዕድመ እናደጋገመ ኣብ ትሕቲ ቁጽጽር ሓይሊ መንፈስ ቅዱስ ዘግዝእ ተደጋጋሚ ተመክሮ እዩ። ተደጋጋሚ ተመክሮ። ስለዚ እቲ መንፈስ ምምላእ ኣብ ምሉእ መጋቢነት ጸጋ፣ እቲ ኢኮኖሚ ናይ ኣምላኽ ተባሂሉ ዝጽዋዕ፣ ኣብ ምሉእ ዕድመ ኣመንቲ ክርስትያናት ብተደጋጋሚ ዝፍጸም፣ ነቶም ዝምልእዎ ፍሉይ ኣምላኻዊ ሓይልን ክእለትን ዝህብ፣ ምሉእ ቁጽጽር መንፈስ ቅዱስ ዘምጽእ ተመክሮ መንፈስ ቅዱስ እዩ። እምበኣር፣ እቲ ኣብዚ ሓረግ እዚ ተጠቒሱ ዘሎ ብመንፈስ ምምላእ፣ ኣመንቲ ብቐጻሊ ጸኒዕና ክንምልኦ ተኣዚዝና ዘሎና ተደጋጋሚ ተመክሮ ምዃኑ ንሓዞ። ብዛዕባ እቲ ሕሉፍ ተመኮርናዮ ምምላእ ብመንፈስ ቅዱስ ክንሕጎስ፣ ብዛዕባ እቲ መጻኢ እንምከሮ ምምላእ መንፈስ ቅዱስ እውን ተስፋ ክንገብር ንኽእል ኢና። እቲ ነቲ ክርስትያናዊ ህይወት ብብቕዓት ክንነብሮ፣ ነቲ እተጸዋዕናዮ ጽዋዓ ብቑዓት ኮይንና ክንመላለስ ዘኽእለና ግና፣ እቲ ብቐጻሊ ዘወትር ኣብ ህልዊ እዋን እንምከሮ ብመንፈስ ቅዱስ ምምላእ ጥራይ ምዃኑ ከነቕልበሉ ይግባእ። መጽሓፍ ግብሪ ሃዋርያት ድማ እዚ ብመንፈስ ምምላእ ዝብል ትምህርቲ እዚ ዝደጋገም ተመክሮ መንፈስ ቅዱስ ምምላእ ምዃኑ ብንጹር መስኪሩልና ኣሎ። ኣብ ሰሙን እዚ ሆምወርክ ክህበኩም፣ ዋላ ክልተ ሰሙን ይውሰድ፣ ግብሪ ሃዋርያት ካብ ምዕራፍ 1 ጀሚርኩም ስጋዕ መወዳእታ ኣንብብዎ። ግዜ ወሲድኩም ደጋጊምኩም ኣንብብዎ። ስለዚ እዚ ተመክሮ ሎሚ ንዛረቦ ዘለና ኣብ ግብሪ ሃዋርያት ተጻሒፉልና ዘሎ ደጋጊምካ እትምልኦ ምምላእ መንፈስ ቅዱስ ምዃኑ እዩ ዘነጽረልና። እታ ቀዳመይቲ ማሕበር፣ ሕጂ ኤቪደንስስ ኢና ክንወስድ፣ መርትዖታት ብተደጋጋሚ ምምላእ ቃል ኣምላኻዊ ከም ዝኾነ ንሃዋርያት፣ ንነቢያት፣ ንቅዱሳን፣ ነገልገልቲ፣ ንኹሎም እቲ ምምላእ መንፈስ ቅዱስ ንሳቶም እናተመልኡ፣ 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 እናተመልኡ ኩሉ ግዜ ብዘይ ምቁራጽ ሓንሳእ ኣብ በዓል 50 ምስ ወረደስ ኣብኡ እተዛዘመ ነገር ከም ዘይኮነ፣ 120 ዝኣኽሉ መንፈስ ቅዱስ ወሪድዎም ብሓይሊ ምስ ወጹ ኣብኡ ጠጠው ዝበለ ከም ዘይኮነ፣ ብቐጻሊ እቲ ምምላእ መንፈስ ቅዱስ ምስ ደሓንካ፣ ድሕሪኡ ኣብ መንፈስ ቅዱስ ምስ ተጠመቕካ ብቐጻሊ ናይ ምምላእ ጉዳይ፣ ኣብ ህላውነት መንፈሱ ናይ ምእታው ጉዳይ። እፈላለዩ ኣማኒ ካብ ኣማኒ ትፍልልዩ እንታይ ምዃኑ ክንሪኦ ኢና። መንፈስ ዝዓዘዞም ሰባት ኣለዉ። መንፈስ ዕልቕልቕ ዝበለ ኣብ ህይወቶም ኣለዉ። ዝተርፍ ጸጋን ምልኣትን ዘለዎ ሙሉኣት መንፈስ ኣለዉ። ኣብ መጽሓፍ ቅዱስ ተመስኪርሎም ኣሎ። በዓል እስጢፋኖስ መንፈስ ዝመልኦ፣ በዓል ባርናባስ መንፈስ ዝመልኦ፣ በዓል ጳውሎስ መንፈስ ዝመልኦ። እቲ መንፈስ ዝመልኦ ግን ሓንሳእ እቲ ክድሕኑ ከለዉ ዝተቐበልዎ መንፈስ ኣይኮነን፣ ወይ ብቋንቋታት ተዛረቡሉ እተመልእዎ መንፈስ ኣይኮነን። ነንዕለቱ በየዕለቱ ኣብ ቅድሚ ኣምላኽ እናመጹ ምስ ኣምላኽ እናተዘራረቡ ምስ ኣምላኽ እናነበሩ ከመይ ጌርና መንፈስ ቅዱስ መዓልቲ መዓልቲ ንምላእ ከዓ ክንሪኦ ኢና። መዓልቲ መዓልቲ መንፈስ ቅዱስ ብተደጋጋሚ ይምልኡ ከም ዝነበሩ እቲ ቃል ኣምላኽ ይነግረና። እቲ ቃል በብሓደ ክንሪኦ ከለና ዝደጋገም ተመክሮ መንፈስ ቅዱስ ብንጹር ኣብ ግብሪ ሃዋርያት ተኣሚቱልና ኣሎ። እታ ቀዳመይቲ ማሕበር ክርስቶስ እቶም 120 ዝኣኽሉ ሰባት ደቂ መዛሙርቲ ኣብ ግብሪ ሃዋርያት ምዕራፍ 1 ጥቕሲ 15 እንረኽቦ። በታ መዓልቲ በዓል 50 ኣብ ካልኣይ ምዕራፍ ግብሪ ሃዋርያት እቲ ኣብቲ መንፈስ ቅዱስ እተጠመቑሉ ግዜ ብሓንሳእ እቲ ብመንፈስ እተወልዱሉን ሓድሽ ልደት ዝረኸቡሉን ብመንፈስ ቅዱስ እተጠመቑሉ፣ ኣብ መንፈስ ቅዱስ ከዓ እተጠመቑሉን ኩሉ ብሓደ ግዜ ኣብኡ ከም ተፈጸመ ንርኢ። እዚ ድማ ሃዋርያ ሉቃስ ኣብ መልእኽቱ ኣብቲ ወንጌል ኣብ ግብሪ ሃዋርያት ጽሒፍዎ ኣሎ። ከምዚ ኢሉ ካልኣይ ምዕራፍ ካብ ጥቕሲ 1 ጀሚርና እንድሕር ኣንቢብናዮ ኣብቶም 120 መንፈስ ቅዱስ ከም ዝወረደሞ 120 ሰባት መንፈስ ቅዱስ ከም ተመልኡ ይነግረና። ክትከታተሉን ይደሊ። ኣብዚኣ ትሒዝኩምን ኢኹም ድሕሪኡ ዘሎ ክትከታተሉ ትኽእሉ። ን120 ሰባት ብሓይሊ መንፈስ እግዚኣብሔር ንመጀመርያ ግዜ ከምቲ ተስፋ ዝሃቦ ወዲ ኣምላኽ የሱስ ክርስቶስ ንመጀመርያ ግዜ ብበዓል 50 ተኣኪቦም ኣብታ ቦታ እናጸለዩ ከለዉ መንፈስ እግዚኣብሔር ከም ዝወረደ ይነግረና። መንፈስ እግዚኣብሔር ወሪዱ ክወርድ ከሎ ድምፂ ዘለዎ ዝስማዕ ዝረአ ዘለዎ ፊል ትገብሮ ነገር ዘለዎ ብፍሉይ ነገር ብሓይሊ ይወሪዱ። ሉቃስ ክጽሕፍ ከሎ ከምዚ ገይሩ ኣቐሚጥዎ ኣሎ። ኣብ መበል 50 መዓልቲ ድሕሪ ዕርገት ክንደይ መዓልቲ? ድሕሪ ዕርገት 10 መዓልቲ፣ ድሕሪ ትንሳኤ 50 መዓልቲ ማለት እዩ። የሱስ ክርስቶስ ካብ ዝትንስእ ኣብ 50 መዓልቲ ማለት እዩ። ጎይታ ኸይዱ ኣብ ኣቦ ሪፖርት ኣቕሪቡ ማለት እዩ። ኩሉ ዝበልካኒ ፈጺመ እየ፣ ናይ ሓጢኣት ዋጋ ኩሉ ናይ ዓለም ከፊለ እየ፣ ደመይ ኣፍሲሰ እየ ምስ በለ ኣቦ ምስ ተቐበሎ እቲ ተስፋ ካብ ኣቦ ተቐቢሉ ወዲ ኣምላኽ የሱስ ክርስቶስ ሽዑ ናብ ማሕበሩ እንታይ ገይርዎ? ኣፍሲስዎ። ተስፋ ኣቦ ክሳዕ ትትቕበሉ ከይትወፁ ኢልዎም ከይዱ። ልክዕ እታ ዝበላ ተስፋ ከዓ ክፍጽማ ከሎ ንሪኦ። ነዚ እሱ ይዛረብ ዘሎ ሉቃስ ኣብ መበል 50 መዓልቲ ድማ ኩላቶም ሓቢሮም ብሓንሳእ ነበሩ። ብድንገት ከዓ ከም ብርቱዕ ህቦብላ ንፋስ ካብ ሰማይ ደሃይ መጸ። ነታ ኣብኣ ተቐሚጦማ ዘለዉ ቤት እውን ንብዘላ መልኣ። እቲ ምምላእ ብምንታይ እያ መሊኣ? ብደሃይ መሊኣ እታ ቦታ። ጥቕሲ 3፣ እተመቓቐለ ልሳን ሓዊ ዝመስል ድማ ተራእዮም፣ ዝረአ ነገር ከዓ ሪኦም። ኣብ ልዕሊ ነፍሲ ወከፎም ከዓ ተቐመጠ። ጥቕሲ 4፣ ኩሎም ድማ መንፈስ ቅዱስ መልኦም። ኩላና መልኦም ንበል። መንፈስ ቅዱስ መልኦም። መንፈስ ቅዱስ ክዛረቡ ከም ዝሃቦምን ብኻልእ ቋንቋታት ክዛረቡ ጀመሩ ይብለና። ስለዚ መንፈስ ቅዱስ ኣብ ልዕሊኦም ከም ዝወረደ፣ ኣብ ልዕሊ 120 ሰባት ብመንፈስ ቅዱስ ከም እተመልኡ እዚ ቃል እዚ ይምስክረልና ኣሎ። ኣብዚ ቦታ እዚ እቶም ተመልኡ 120፣ እቶም 11 ሃዋርያት ኣብኡ ኣለዉ። ድሓር መበል 12 ማትያስ ከም ዝመረጽዎ ኣብኡ ርኢና ኣለና። ማርያም ኣደ የሱስ እውን ኣብ ማእከሎም ኣላ ማለት እዩ። ስለዚ እዞም 120 ሰባት መንፈስ ቅዱስ ከም እተመልኡ እዚ ቃል ክምስክረልና ምስ ጸንሐ፣ ድሕሪኡ ሃዋርያ ጴጥሮስ ሓደ ካብቶም ቀዳመይቲ ማሕበር ክርስቶስ እኳ ደኣስ ከም መራሒ ተጠቒሱ ዘሎ፣ ኣብቲ ቀዳማይ ምውራድ መንፈስ ቅዱስ፣ እቲ ኩሎም ድማ ብመንፈስ ቅዱስ መልኦም ተባሂሉ ዘሎ ተመኪርዎ ንሪኦ። ጴጥሮስ ኣብዚ ሕጂ ብመንፈስ ቅዱስ እንታይ ኮይኑ? ተመሊኡ። ብመንፈስ ቅዱስ ተመሊኡ ወንጌል ክሰብኽ ምስ ጀመረ ድማ፣ ጴጥሮስን ዮሃንስን ንሓደ መጻጉዕ ስንኩል ዝኾነ፣ ምግዱር ዝኾነ ሰብኣይ ብስም የሱስ ስለ ዘሕወይዎ፣ መራሕቲ እስራኤል ጸዊዖም ወንጌል ከይሰብኩ ኣጠንቂቖም ሰደድዎም። ንሳቶም ግና እቲ ብስም የሱስ ምስባኾም ቀጸልዎ። እቶም ሽማግለታት እስራኤል ድማ ንጴጥሮስን ዮሃንስን ሓዝዎም። ሽዑ ኸኣ ጴጥሮስ ብትብዓት ንሓቂ ጸኒዑ ክጣበቕ ተብዐ። ከም ብሓድሽ ከኣ መንፈስ ቅዱስ መልኦ። ሉቃስ ነዚ ክዛረቦ ከሎ ኣብ ሳልሳይ፣ ኣብ ራብዓይ ምዕራፍ ኣቐሚጥዎ ኣሎ። እንደገና ሕጂ ጴጥሮስ ኣብታ ቀዳመይቲ ምስቶም 120 ሰባት እንታይ ኮይኑ? መንፈስ ቅዱስ ተመሊኡ። እንደገና ከኣ ኣብ ራብዓይ ምዕራፍ ንርኣዮ። ቃል ኣምላኽ ክዛረብ፣ ብሓቂ ክማጎት፣ ክመጻረ፣ ነቲ ሓቂ ክነግር ምስ ጀመረስ መንፈስ ቅዱስ ከኣ እንደገና ተመሊኡ። ካልኣይ ሳዕ ከምዚ ይብል ቃል ኣምላኽ፣ ኣብ ማእከል ደው ኣቢሎም ድማ፣ "በየናይ ሓይሊ ወይስ በየናይ ስም ኢኹም ነዚ ዝገበርኩምዎ?" ኢሎም ሓተትዎም። ሽዑ ጴጥሮስ፣ ኩላህና ንርኣያ፣ መንፈስ ቅዱስ መልኦ። ጴጥሮስ ሽዑ እንታይ ኮነ? ብመንፈስ ቅዱስ ከም እተመልአ ይነግረና። መንፈስ ቅዱስ መልኦ፣ መልኦ እሞ በሎም፣ ኣቱም መኳንንቲ ህዝብን ዓበይትን፣ ሎሚ ንሕና ንሓደ ሕሙም ሰብኣይ ብዝኾነ ጽቡቕ ግብሪ ንሱን ብዝሓወየ ካብ እንምርመር፣ ብስምቲ ንስኻትኩም ዝሰቐልኩምዎ እሞ ኣምላኽ ካብ ምዉታት ዘተንስኦ የሱስ ክርስቶስ ናዝራዊ፣ ብእኡ እዚ ኣብ ቅድሜኹም ጥዕዩ ደው ኢሉ ከም ዘሎ ኣብ ኩልኻትኩምን ኣብ ኩሉ ህዝቢ እስራኤልን ይፈለጥ ኢሉ ጴጥሮስ ይዛረብ። እዚ ድማ እቲ ብመንፈስ ቅዱስ ምምላእ ተደጋጋሚ ሓይሊ መንፈስ ቅዱስ እትቕበለሉ፣ ኣብ ትሕቲ ቁጽጽር ሓይሊ መንፈስ ቅዱስ እትኾነሉ ተመክሮ ምዃኑ የርእየና ኣሎ። እቶም ሽማግለታት መራሕቲ ኣይሁድ ብስም የሱስ ከይሰብኩ ኣፈራሪሆም ምስ ሰደድዎም ድማ፣ ኣብ ግብሪ ሃዋርያት ምዕራፍ 4፣ ኣብ ሰቦም ከይዶም እቲ ዝኾነ ነገር ነገርዎም እሞ ሓቢሮም ጸለዩ። ገና ለሚኖም ከይወድኡ ከለዉ ኸኣ መንፈስ ቅዱስ ብዘደንቕ መገዲ ተገሊጹ ንኹላቶም መልኦም። ነዚ ድማ ኣብ ሉቃስ ራብዓይ ምዕራፍ ካብ ጥቕሲ 29 ንረኽቦ። ስለዚ 120 ሰባት መንፈስ ቅዱስ ከም ተመልኡ ርኢና። ድሕሪኡ መሊሱ ጴጥሮስ ካልኣይ ሳዕ መንፈስ ቅዱስ ተመሊኡ። ሳልሳይ ከኣ ሕጂ ብምሉኦም እታ ማሕበር ከኣ ተኣኪባ ከላ፣ ሳልሳይ ሳዕ ከኣ መንፈስ ቅዱስ ትምላእ ኣላ። ኣብ 29፣ ሕጂ ድማ ጎይታይ፣ ናብ ምፍርርሆም ርአ። ብስምቲ ቅዱስ ወድኻ የሱስ ምሕዋይ ሕሙማትን ትእምርትን ተኣምራትን ክኸውን ኢድካ ዘርግሕ። ንባሮትካ ድማ ብኹሉ ትብዓት ቃል ክዛረቡ ሃቦም። ምስ ለመኑ ኸኣ፣ እታ ተኣኪቦምላ ዘለዉ ስፍራ ተናወጸት። ኩላቶም ከኣ መንፈስ ቅዱስ መልኡ፣ ቃል ኣምላኽን ብትብዓት ተዛረቡ። እቶም ዝኣምኑ ኩላቶም ሓንቲ ልብን ሓንቲ ነፍስን ነበሩ። ብኹሉ ብርኪ ነበሩ እምበር፣ ሓደ እኳ ካብ ገንዘቡ እዚ ናተይ እዩ ዝብል ኣይነበሮምን። ሃዋርያት ከኣ ብብዙሕ ሓይሊ ብዛዕባ ትንሳኤ ጐይታና የሱስ ክርስቶስ ይምስክሩ ነበሩ። ኣብ ኩሉ ኸኣ ዓቢ ጸጋ ነበሮም ይብለና። ስለዚ ጴጥሮስ ክንደ ሳዕ ተመሊኡ? ክሳዕ ሕጂ ክንደ ሳዕ? ክንደይ ሳዕ? ሰለስተ ሳዕ። ጴጥሮስ ክንደይ ሳዕ ተመሊኡ? እታ ሕብረት ከ ክንደይ ሳዕ ተመሊኣ? ካልኣይ ሳዕ ተመሊኣ። ስለዚ ዝደጋገም እንታይ ክርእየኩም ደልየ? እቲ ምምላእ መንፈስ ቅዱስ ካብቲ ኣብ መንፈስ ቅዱስ ምጥማቕ ዝፍለየሉ መገዲ እንታይ እዩ? ዝደጋገም እቲ መንፈስ ተመልኡ ዝብል ኩሉ ግዜ እትምልኦ ነገር ምዃኑ። እዚ ክፍሊ ጽሑፍ እዚ ኸዓ ጴጥሮስ፣ ሃዋርያ ጴጥሮስ ሳልሳይ ግዜ፣ እታ ማሕበር ብመላኣ ድማ ካልኣይ ግዜ ብመንፈስ ቅዱስ ከም እተመልአት መስኪሩልና ኣሎ። ብኡ ድማ እቲ ብመንፈስ ምምላእ ብተደጋጋሚ ተመክሮ ዝፍጸም ምምላእ ምዃኑ ብተመክሮ እታ ቀዳመይቲ ማሕበር የረጋግጸልና። እቲ ሰለስተ ግዜ ተደጋጋሚ ተመክሮ ብመንፈስ ቅዱስ ምምላእ ሃዋርያ ጴጥሮስ ድማ፣ እቲ መንፈስ ቅዱስ ምምላእ ተደጋጋሚ ተመክሮ ኣመንቲ መጋቢነት ጸጋ ምዃኑ ብግህዶ ዘርእይን ዘረጋግጽን ተወሳኺ ምስክርነት ኮይኑልና ኣሎ። ካልእ ምስክርነት ከኣ እስጢፋኖስ እዩ። እዚ ናይ ጴጥሮስ ሰለስተ ሳዕ ከም ተመልአ ርኢና። እስጢፋኖስ ከኣ ክንደይ ሳዕ ከም ተመልአ ክንርኢ ኢና። ተደጋጋሚ። እስጢፋኖስ ክምረጽ ከሎ ንዲቁና ብመንፈስ ቅዱስ ዝተመልአ እዩ ነይሩ። እቲ ቃል ኣምላኽ ክንርኢ ኢና። ኣብ መንጎ እታ ማሕበር ክትዕ ምስ መጸ፣ ባእሲ ምስ ኮነ፣ ኣብቲ ምምቓል ምግቢ ማለት እዩ። ኣብቲ ምምቓል ምግቢ ክዓዩ ከም ዲያቆናት ኮይኖም ሸውዓተ ሰባት ተመሪጾም። ንሳቶም ከኣ እስጢፋኖስን ፊልጶስን ንጵሮኮሮስን ንኒቆሮንን ጢሞንን ኤርማናስን እቲ ጵሮሰሌት ዝኾነ ኒቆላዎስ በዓል ኣንጾክያን። እዞም ሸውዓተ እዚኦም እዮም ተሓርዮም። ካብዞም ሸውዓተ እዚኦም ግና ብዛዕባ እስጢፋኖስ ክዛረብ ከሎ ፊልጶስ ኣብኡ ኣሎ፣ እቶም ካልኦት ኣገልገልቲ ኣብኡ ኣለዉ። ብዛዕባ እስጢፋኖስ ክዛረቡ ከለዉ ግን ፍሉይ ነገር ነይርዎ። እቲ ፍሉይ ነገር ዝነበሮ እንታይ እዩ? መንፈስ ዝመልኦ እዩ ነይሩ። ስለዚ መዓልቲ መዓልቲ ዝምላእ ብመንፈስ፣ ከየቋረጸ መንፈስ ዝዓዘዞ፣ መንፈስ ዘንጀርበቦ፣ መንፈስ ዕልቕልቕ ዝበሎ። ስለዚ ክንፈላለ ንኽእል ኢና ማለት እዩ። ካብቶም ኩሎም ኣብኡ ዝምረጹ ዝነበሩ፣ ካብቶም ሸውዓተስ ዝበዝሐ ጸጋ፣ ዝበዝሐ ምልኣት መንፈስ ዝነበሮ እስጢፋኖስ እዩ። እስጢፋኖስ ሓላፍነት ክህብዎ ከለዉ ምምቓል ምግቢ እዮም ሂቦሞ። መኣዲ ክሰርዕ እዮም ሸይሞሞ። መኣዲ ምስራዕ ጥራይ ኣይኮነን ነይሩ ዕዩ። መኣዲ ይሰርዕ፣ ብሓይሊ ድማ ይወጽእ፣ የገልግል፣ ቃል ኣምላኽ ይሰብኽ፣ ይምህር፣ ይምዕድ፣ ብሓይሊ ነቲ ወንጌል ይጣበቕ። ምሕዋይ ሕሙማትን ትእምርትን ተኣምራትን ከኣ ብኢዱ ይግበር ከም ዝነበረ እቲ ቃል ኣምላኽ ይነግረና። ብዛዕባኡ ክምስክር ከሎ ብዛዕባ እስጢፋኖስ ከምዚ ኢሉ፣ እቶም ሰባት ሪኳየርመንት ክህቡ ከለዉ እቶም ሃዋርያት፣ ስለዚ ኣቱም ኣሕዋት፣ ካባኻትኩም ጽቡቕ እተመስከረሎም መንፈስን ጥበብን ዝመልኦም ሸውዓተ ሰብኣይ ሕረዩ። ነዚ ጉዳይ እዚ ኸኣ ነመዝዞም። ንሕና ግና ጸሎትን ኣገልግሎት እዚ ቃል እዝን ከየብኮርና ንሓዝ ኢሎም ሃዋርያት ከም ዝወሰኑ። እስጢፋኖስ ድማ ጥበብን እምነትን መንፈስ ቅዱስን ዝመልኦ ሰብኣይ ኮይኑ፣ ኣብ ርእሲ እቲ ኣብ መኣዲ ዘገልግሎ ዝነበረ ኣገልግሎት፣ ኣብቲ ኣገልግሎት ቃል ኣምላኽ ተዋፈረ። ብኢዱ ብዙሕ ትእምርትን ተኣምራትን እናገበረ ድማ፣ ጸኒዑ ወንጌል ብምስባኹ፣ እቶም ዘይኣምኑ ኣይሁድ ብኽፉእ ተቐናቐንዎ። ሓሰውቲ መሰኻኽር ኣዳልዮም ከኣ ኣብ ቅድሚ መራሕቲ እስራኤል ከሰስዎ ንእስጢፋኖስ። ኣብ ማእከሎም ደው ኢሉ ክመጻረ ምስ ጀመረ ድማ፣ ካልኣይ ግዜ መንፈስ ቅዱስ መልኦ። ክመጻረ ምስ ጀመረ፣ ገጹ ከም መልኣኽ ክሳዕ ዘብርህ፣ ክምጉትዎ ዘይክእል ልሳን ኣብ ኣፉ ቃል እግዚኣብሔር ከም ዝሃቦ፣ ብመንፈስ ቅዱስ ድማ ከም እተመልአ እቲ ቃል ኣምላኽ። ነዚ ድማ ሉቃስ ከምዚ ገይሩ ኣቐሚጥዎ ኣሎ። ንሱ ግና መንፈስ ቅዱስ መልኦ፣ ናብ ሰማይ ኣንቃዕሪሩ ኸኣ ክብሪ ኣምላኽን የሱስ ድማ ኣብ የማን ኣምላኽ ደው ኢሉን ረኣየ እሞ፣ እንሆ ሰማይ ተኸፊቱ፣ ወዲ ሰብ ድማ ኣብ የማን ኣምላኽ ደው ኢሉ እርኢ ኣለኹ ኢሉ ክምስክር ከሎ ንርኢ። ስለዚ እናኸትከትዎ ከለዉ፣ እናዋረድዎ ከለዉ፣ ብዳርባ እምኒ እናፈገጽዎ ከለዉ፣ እናፈጽፈጽዎ ከለዉ፣ ሽዑ መንፈስ እግዚኣብሔር ኣብ ልዕሊ እስጢፋኖስ ከም ዝመጸ፣ መንፈስ ቅዱስ ከም ዝመልኦ እስጢፋኖስ ንርኢ። እስጢፋኖስ መንፈስ ቅዱስ ምስ መልኦ ኣይተመሰጠን። ጳውሎስ ተዛሪቡ ኣሎ ኣብ 2ይ ቆሮንቶስ ምዕራፍ 12፣ ሓደ ሰብኣይ ከም ተዘረፈ፣ ኣብ ውሽጢ ስጋ ምንባሩ ኣይፈልጥን፣ ኣብ ወጻኢ ስጋ ምንባሩ ኣይፈልጥን፣ ግን ሳልሳይ ሰማይ ከም ዝኸደ፣ ሰባት ክርድኦም ዘይክእል ቋንቋ ከም ዝሰምዐ፣ ፍሉይ ነገር ከም ዝረኣየ፣ ብቋንቋ ሰብ ክግለጽ ዘይከኣል ኣብ መንግስተ ሰማያት ከይዱ ብዛዕባ ርእሱ ጳውሎስ ክማጎት ከሎ ተዛሪቡ ኣሎ። ተመሲጡ ከም ዝኸደ። ሓደ ግዜ እውን ጴጥሮስ ተመሲጡ ከም ተመሰጠ እሞ ላዕሊ ከም ዝኸደ፣ ካብ ኣካል ወጺእካ ምኻድ ኣሎ ማለት እዩ። ካብ ኣካል፣ ካብ ስጋ ወጺእካ ምኻድ እግዚኣብሔር ክገብሮ ይኽእል እዩ። ዲፓርት ምግባር፣ ንስጋኻ ተመሊስካ ትሪኦ። ከምኡ ኤክስፔሪየንስ ዘጋጠሙ ሰባት ርኢ ኣለኹ ኣብ ኣስመራ። መንፈስ መሊእዎ እስጢፋኖስ ግን ካብ ኣካል ኣይኮነን ወጺኡ። ዘገርም ህላውነት ኣምላኽ እግዚኣብሔር ኣብ ዝፋኑ፣ ወዲ ኣምላኽ ከኣ ኣብ የማኑ ደው ኢሉ ክሳዕ ዝርኢ መንፈስ እግዚኣብሔር ከም ዝመልኦ ቃል ኣምላኽ ይነግረና። ስለዚ እስጢፋኖስ ቅድም ብመንፈስ ዝተመልአ ነይሩ፣ ሕጂ ኸኣ ካልኣይ ሳዕ ከኣ ብመንፈስ ቅዱስ ክምላእ ከሎ ተደጋጋሚ ንርኢ ኣለና። እቲ ተደጋጋሚ ተመክሮ ብመንፈስ ቅዱስ ምምላእ ድማ፣ እቲ ብመንፈስ ቅዱስ ምምላእ ተደጋጋሚ ተመክሮ ኣመንቲ መጋቢነት ጸጋ ምዃኑ ብግህዶ ዘርእየናን ዘረጋግጸልናን ነገር እዩ። ነዚ እስጢፋኖስ ደጋጋሚ ተመሊኡ፣ ጳውሎስ ባዕሉ ንገዛእ ርእሱ ሃዋርያ ጳውሎስ ተደጋጋሚ መንፈስ ቅዱስ ክምላእ ከሎ ንርኢ። ሃዋርያ ጳውሎስ ሳልሳይ ኣብነት ክኾነና፣ ነታ ማሕበር ኣምላኽ ከሳድዳ፣ ብኡ ኣቢሉ ኸኣ ነቶም ደቂ መዛሙርቲ የሱስ ክርስቶስ ከሳድዶም ንደማስቆ ክኸይድ ከሎ፣ የሱስ ክርስቶስ ኣብ መገዲ ደማስቆ ብጸዳል ብርሃን ተገለጸሉ። እቲ ብጸዳል ብርሃን ዓዊሩ ዝነበረ ኣዒንቱ ተኸፊትሉ ክርኢን መንፈስ ቅዱስ ክመልኦን ድማ፣ ድሕሪ ሰለስተ መዓልቲ ነቲ ኣብ ከተማ ደማስቆስ ዝነበረ ሃናንያ ዝበሃል ወደ መዝሙር ክርስቶስ ለኣኾ። ነዚ ድማ ሉቃስ ከም ዝስዕብ ገይሩ ኣቐሚጥዎ ኣሎ። ሽዑ ሃናንያ ኸደ እሞ ናብ ቤት ኣተወ፣ ኣብቲ ጳውሎስ ዝነበሮ ማለት እዩ። ኢዱ ኣብኡ ኣንቢሩ ኸኣ፣ ኣታ ጳውሎስ ሓወይ፣ ኣንታ ሳውል ሓወይ፣ እቲ ክትወጽእ ከሎኻ ኣብ መገዲ እተራእየካ ጐይታና የሱስ ክትርእን መንፈስ ቅዱስ ክመልኣካን ናባኻ ልኢኹኒ በሎ። ብኡ ብኡ ኸኣ ካብ ኣዒንቱ ከም ቅራፍ ዝበለ ወደቐ እሞ ረኣየ። ተንሲኡ ኸኣ ተጠምቀ። እዚኣ ሕቶ እዚኣ፣ እዛ ናይ ግብሪ ሃዋርያት ብዙሕ ወርክሾፕ ጌርናላ ኣለና። ንነዊሕ ሰዓታት ተማሂርናያ ኣለና። ጳውሎስ መዓስ እዩ ዝደሓነ ትብል? መዓስ እዩ ጳውሎስ ድሒኑ? ኣብ ናይ ደማስቆ መገዲ ድዩ? ወይስ ሃናንያ ምስ መጸ፣ ምስ ጸለየሉ ድዩ ድሒኑ? መዓስ እዩ ድሒኑ ዝብል ነዊሕ ግዜ ተማሂርናዮ ኣሎና ኣብ ሓደ ቦታ። ጳውሎስ ዝደሓነ ኣብ ናይ ደማስቆ መገዲ እዩ። ከም ብሓድሽ ተወልደ። ከም ብሓድሽ ልክዕ ንብሎ ነበርና ማለት እዩ። ከም ብሓድሽ ምውላድ ተመኩሮን ድሕሪኡ ብመንፈስ ቅዱስ ምምላእ ተመኩሮን ንብሎ ነበርና ማለት እዩ። ስለዚ ከም ብሓድሽ ተወሊዱ፣ ካብ ሓጢኣቱ ተነሲሑ፣ ንየሱስ ክርስቶስ ጎይታይ፣ መን ኢኻ ንስኻ ኢሉ ኣብኡ ንጎይትነት የሱስ ክርስቶስ ኮንፈስ ገይሩ፣ ጎይታ ተቐቢሉ። በቲ ዝነበረ ጸዳል ብርሃን ግና ኣዒንቱ ስለ ዝዓወረ ተመሪሑ ናብ ደማስቆ ምስ ኣተወ፣ ብድሕሪኡ ግን መንፈስ ምምላእ የድልዮ ነይሩ። ስለዚ ብመንፈስ ቅዱስ ምእንቲ ክምላእ፣ ሃናንያ ዝበሃል ኣገልጋሊ፣ ኣብዚኣ ጥራይ ኢና ታሪኹ ንረኽቦ። ሃናንያ ካልእ እንታይ ከም ዝገበረ ታሪኹ ኣይንፈልጥን ኢና። እታ ዝገበራ ግን ተገርም ነገር እያ። ብድሕሪኡ እንታይ ከም ዝኾነ ይፈልጥን ይኸውን ሃናንያ። ሃናንያ ግን ንሓደ ሰብ ብምጽላዩ ክንደይ ነገራት ኣብቲ ከምቲ ዝሓለፈ ሰንበት ሲራክ ሓውና ዝብለና ዝነበረ፣ ኣብ ሰማይ ምስ ከድና ብወርቂ ዲና ብእምኒ ዲና ዓይና ክግለጽ እዩ። ሽዑ እግዚኣብሔር ኣብ ወዲ ኣምላኽ የሱስ ክርስቶስ ኣኽሊል ክህበና እዩ፣ ከከምቲ ዝሃነጽናዮ ከምኡ ክንረክብ ኢና ዝበሎ። ሃናንያ ኣብኡ ምስ ከደ፣ እዞም ኩሎም ብጳውሎስ ዝደሓኑ ከም ኣኽሊል ኮይኖም ክወሃብዎ እዮም። ምኽንያቱ እንታይ ከም ዝገበረ ኣይፈልጥን እዩ። ሓንቲ ትእዛዝ ንጎይታ ተኣዚዙ እታ ግበራ ዝበሎ ከይዱ ንጳውሎስ ምሂሩ፣ ምዒዱ፣ ጸልዩ፣ መንፈስ ቅዱስ መሊኡ ዘፋነወ ሰብ እዩ። ድሕሪኡ ሞይቱ ክኸውን ይኽእል። እንታይ ከም ዝገበረ ኣይንፈልጥን፣ ቃል ኣምላኽ ኣይነግረናን። ኣብ ሰማይ ምስ ከደ ግን ኣነ ኩሎም ጳውሎስ ናብ ጎይታ ዘምጽኦም ዘበሉ ሃናንያ ምስ ረኣየ ተደኒቑ፣ ኣኽሊል እውን ካብ ኣምላኽ ዝጭብጠሉ ግዜ ከም ዘለዎ ኮይኑ ይስምዓኒ። ስለዚ በዛ ሰዓት እዚኣ ሃዋርያ ጳውሎስ ምስ ደሓነ ኣብ ደማስቆ፣ ኣብታ ደም መንገዲ፣ ብድሕሪኡ መጺኡ ኸዓ ሰለስተ መዓልትን ሰለስተ ለይትን ምግብን ዝብላዕን ዝስተን ከይወሰደ እናጸለየ ምስ ጸንሐ፣ ድሕሪኡ ሃናንያ መጺኡ ኢዱ ኣንቢሩ ከም ዝጸለየሉ እሞ መንፈስ ቅዱስ ከም ተመልአ ንርኢ። ድሕሪ ሓያሎ ዓመታት ሽዑ ማለት እዩ። ድሕሪኡ ባርናባስ ኣብቲ ኣብ ኣንጾኪያ ሶርያ ዘገልግለሉ ዝነበረ ኣገልግሎት፣ ባርናባስ ኣብ ኣንጾኪያ የገልግል ነይሩ። ኣገልጋሊ ኮይኑ ሃዋርያ እዩ ባርናባስ። ኣብታ ኣብ ኣንጾኪያ ዝነበረት ማሕበር እናገልገለ ከሎ እቲ ቃል ኣምላኽ ከነንብብ ከለና ናብ ኣንጾኪያ ምስ መጸ ባርናባስ ጸጋ ኣምላኽ ርእዩ ከም እተሓጎሰ፣ ናይ እግዚኣብሔር ስራሕ ከም ዝነበረ፣ ብዙሓት ነፍሳት ይድሕና ከም ዝነበራ፣ ባርናባስ ከኣ ኣብኡ ጸጋ ስለ ዝነበሮ እናገልገለ የጸናንዖምን ይጠቕሞምን ይምህሮምን ከም ዝነበረ፣ እቲ ኣብ ሓገር ኣምላኽ ከኣ እናተሃንጸት ኣብ ኣንጾኪያ ዝነበረት፣ ኣብ ሶርያ ማለት እዩ፣ ኣብዚ ሕጂ ዘሎ ሶርያ ንሪኦ ዘለና፣ ኣብ ሶርያ ዝነበረት ቤተ ክርስቲያን እታ ዝሓየለት ቤተ ክርስቲያን እያ ነይራ ኣብቲ ዘመን እቲ ኣብ ኣንጾኪያ። ስለዚ ኣብኡ እናገልገለ እቲ ኣገልግሎት እናጸዓቐ ምስ ከደ፣ ጳውሎስ ከም ተለወጠ፣ ንመንግስቲ ኣምላኽ ንምስባኽ ከም ተዳለወ ምስ ፈለጠ፣ ካብ ኣንጾኪያ ናብ ደማስቆስ ከይዱ ንጳውሎስ ከምጽኦ ከም ዝኸደ ይነግረና። ድሕሪ ሓያሎ ዓመታት ድማ ባርናባስ ኣብቲ ኣብ ኣንጾኪያ ሶርያ ዘገልግለሉ ዝነበረ ኣገልግሎት ምእንቲ ክሕግዞ ዘለዎ ኸይዱ ደልዩ ረኺቡ ንኣንጾኪያ ኣምጺዎ ንሃዋርያ ጳውሎስ። ኣብ ኣንጾኪያ ሶርያ ድማ ነቢያትን መምሃራንን ከም ዝነበሩ፣ ጳውሎስ ኣብኡ መምህርን ነቢን ኮይኑ ኣብ ኣንጾኪያ ቤተ ክርስቲያን የገልግል ነይሩ። ባርናባስ ነቢን መምህርን ኮይኑ ኣብታ ኣንጾኪያ ዝነበረት ማሕበር የገልግል ከም ዝነበረ፣ ድሕሪ እዚኣ እዩ ሃዋርያ ዝኸውን ዘሎ ጳውሎስ ማለት እዩ። ኣብ ኣንጾኪያ ሓቢሮም፣ ምዕራፍ 13 ግብረ ሃዋርያት፣ ሓቢሮም ክጽልዩ ከለዉ፣ እቶም ነቢያትን መምሃራንን እቶም ሃዋርያትን ክጽልዩ ከለዉ፣ ብድንገት መንፈስ ቅዱስ ነቲ ዝጸዋዕክዎም ጽውዓ ፍለዩለይ ኢሉ ንሳውልን ንበርናባስን ከም ዝጸውዖም፣ ንሃዋርያነት ጻውዒት ከም ዝጸውዖም እቲ ቃል ኣምላኽ ይነግረና። ሽዑ ድማ ጳውሎስ መንፈስ ቅዱስ መልኦ ይብል። ብምኽንያት እቲ ዝበጽሖ ስደት ግና ካብ ደማስቆስ ወጺኡ ንየሩሳሌም ከደ ጳውሎስ። ካብ የሩሳሌም ከኣ ንጠርሴስ ወሪዱ ኣብኣ ተቐመጠ። ድሕሪ ሓያሎ ዓመታት ድማ ባርናባስ ኣብቲ ኣብ ኣንጾኪያ ሶርያ ዘገልግለሉ ዝነበረ ኣገልግሎት ክሕግዞ ናብ ሶርያ ከም ዘምጽኦ ቃል ኣምላኽ ይነግረና። ኣብ ኣንጾኪያ ሶርያ ነቢያትን መምሃራንን ኮይኖም እናገልገሉ ከለዉ ኸኣ መንፈስ ቅዱስ ሃዋርያ ገይሩ ከም ዝለኣኾም፣ ብመንፈስ ቅዱስ ተላኢኾም ኣብ ሰላሚስ እትበሃል ደሴት ምስ በጽሑ፣ ኣገልግሎቶም ምስ ጀመሩ ድማ ምስ ሓደ ምስሌነ ዝነበረ ሓደ ኣይሁዳዊ ጠንቋሊ ሰብኣይ ረኸበ። እቲ ምስሌነ ቃል ኣምላኽ ክሰምዕ ደልዩ ንጳውሎስን ንበርናባስን ምስ ጸውዖም ድማ፣ እቲ ጠንቋሊ ነቲ ምስሌነ ካብ ምእማን ክመልሶ ደልዩ ተቓወሞ። ነቲ ሽዑ ዝኾነ ነገር ሃዋርያ ጳውሎስ፣ ሃዋርያ ሉቃስ ከምዚ ገይሩ ጽሒፍዎ ኣሎ። እቲ ጳውሎስ እተሰምየ ሳውል ግና መንፈስ ቅዱስ መሊእዎ ጠመቶ፣ ነቲ ጠንቋሊ ማለት እዩ። ሕጂ ድማ ልክዕ ኣብኡ ምስ ከደ ማለት እዩ፣ ኣብቲ ቦታ እቲ ምስሌነ ቃል ኣምላኽ ክሰምዕ ደልዩ ክመጽእ ከሎስ፣ እቲ ጠንቋሊ ግን ካብ ምእማን ክኽልክሎ ኢሉ ከይሰምዖም ክኽልክሎ ምስ ደለየ፣ መንፈስ ቅዱስ ሽዑ ኸዓ ወሪዱ። ኣብ ልዕሊ መን ወሪዱ? ኣብ ልዕሊ ጳውሎስ። ስለዚ መንፈስ ቅዱስ ተመሊኡ ጳውሎስ። ልክዕ መንፈስ ቅዱስ ምስ ተመልአ ጠመቶ ነቲ ጠንቋሊ ይብለና። ምስ ጠመቶ፣ "ኣንታ ኩሉ ተንኮልን ኩሉ ክፍኣትን ዝመልኣካ ወዲ ዲያብሎስ፣ ጸላኢ ኩሉ ጽድቂ፣ ነቲ ቁኑዕ መገዲ እግዚኣብሔር ካብ ምጥዋይ ካንዶ ይትዓርፍን ኢኻ? ሕጂ ኸኣ እንሃ ኢድ ጎይታ ኣብ ልዕሌኻ ክትዓውር፣ ክሳዕ ግዚኡ እውን ፀሓይ ኣይክትርእን ኢኻ" በሎ። ብኡ ብኡ ኸኣ ጣቓን ጸልማትን ወደቆ። ኣብዚ ናብትን እናተመላለሰ ኸኣ ብኢዱ ሒዙ ዝመርሖ ሰብ ደለየ። ሽዑ እቲ ምስሌነ ነቲ ዝኾነ ርእዩ ብምህሮ ጎይታ ተገሪሙ ኣመነ ይብለና። ስለዚ ጳውሎስ ሕጂ እዚ ካልኣይ ሳዕ መንፈስ ቅዱስ ክምላእ ከሎ ንርኢ ኣለና። ቀዳማይ ሃናንያ ጸሊሉ መንፈስ ቅዱስ ተመሊኡ። ሕጂ ድማ ኣብዚ ኣብ ኣገልግሎት ከገልግል ምስ ከደ መንፈስ ቅዱስ ከም ተመልአ ይነግረና። ሰለስተ ሳዕ ተመሊኡ ጳውሎስ። ሳልሳይ ሳዕ ድማ ካብኡ ቀጺሉ ኣብ ኣንጾኪያ ጲስድያ ወሪዶም ወንጌል ምስ ሰበኹ ኣይሁድ ካብ ወሰን ሃገሮም ሰገግዎም። ንጳውሎስን ንበርናባስን ሰጊጎምዎም። ምስ ሰገግዎም ሽዑ ጳውሎስን በርናባስን መንፈስ ቅዱስ ከም ተመልኡ ቃል ኣምላኽ ይነግረና። ከምዚ ይብል፣ ንሳቶም ከዓ ተጎጋ ኣእጋሮም ነገፍሎም እሞ ናብ ኢቆንዩም ከዱ። እቶም ደቂ መዛሙርቲ ድማ ሓጎስን መንፈስ ቅዱስን መልኡ ይብለና። ስለዚ ምስ ሰገግዎም ምስ ወፁ ናብታ ከተማ፣ ናብታ ቀጻሊት ከተማ ክኸዱ ከለዉ ኣብ ልቦም ክልተ ነገር ኮይኑ፣ እዚ ዘይበሃል ሓጎስ ኣብ ልቦም ፈሲሱ፣ ካልእ ከዓ ሓይሊ መንፈስ ቅዱስ ከዓ ኣብ ልዕሊኦም ከም ዝወረደ፣ መንፈስ ቅዱስ ከም እተመልኡ ይነግረና። እዚ ክፍሊ ጽሑፍ እዚ ከዓ ሃዋርያ ጳውሎስ ሳልሳይ ግዜ ብመንፈስ ቅዱስ ከም እተመልአ መስኪሩልና ኣሎ። ብኡ ድማ እቲ ብመንፈስ ምምላእ ብተደጋጋሚ ተመክሮ ዝፍጸም ምምላእ ምዃኑ ብተመክሮ ሃዋርያ ጳውሎስ ተረጋገጸልና። እቲ ሰለስተ ግዜ ተደጋጋሚ ተመክሮ ብመንፈስ ቅዱስ ምምላእ ሃዋርያ ጳውሎስ ድማ እቲ ብመንፈስ ቅዱስ ምምላእ ተደጋጋሚ ተመክሮ ኣመንቲ መጋቢነት ጸጋ ምዃኑ ብጉህዶ ዘርእየናን ዘረጋግጸልናን ተወሳኺ ምስክርነት ኮነልና። ሃዋርያ ጳውሎስ ሰለስተ ግዜ ከም ተመልአ፣ ሃዋርያ ጴጥሮስ ኣብ መጽሓፍ ቅዱስ ምስክር ክኾነልና ክንደይ ሰለስተ ግዜ ከም ተመልአ፣ እታ ኣብ ኢየሩሳሌም ዝነበረት ማሕበር ክልተ ግዜ ከም ተመልአ፣ ሃዋርያ ባርናባስ ከዓ ሰለስተ ግዜ ከም ተመልአ ክንርኢ ኢና። ሕጂ ግን ኣብኡ ደው ከነብል ኢና። ስለዚ እንታይ ኢና ክትሕዙ ደልየዮ ዘለኹ? እቲ ብመንፈስ ቅዱስ ምምላእ ተደጋጋሚ ምዃኑ። ተደጋጋሚ። ሎሚ እተመላእካዮ ንጽባሕ ትመሓላለፎ ኣይኮነን። ወይ ነቲ ንጽባሕ ትመሓላለፎ ተስፋ እናገበርካ ትጽበዮ እምበር ብዛዕባኡ ነገር እውን ኣይኮነን። ብመንፈስ ተመልኡ። ኣብታ ቃል ኣምላኽ ኣብታ ኤፌሶን ክዛረብ ከለኹም ኣይድነሉ። ብወይኒ ኣይትስከሩ። እንታይ ደኣ? ብመንፈስ ቅዱስ ተመልኡ። እቲ ብመንፈስ ቅዱስ ምምላእ ዝብል ኢና ሕጂ ንሪኦ ዘለና ማለት እዩ። እቲ ብመንፈስ ቅዱስ ምምላእ ናይ ሓደ ግዜ ተመክሮ ኣይኮነን። ናይ ሓደ ግዜ ጌርካዮ ይኣኽልን ንትብሎ ኣይኮነን። ካብዛ ቦታ እዚኣ፣ ካብዛ ምድሪ እዚኣ፣ ካብዛ ፕላኔት እዚኣ ጎይታ መጺኡ ክሳዕ ዝወስደና ወይ ብሞት ወይ ብምንጣቕ ናብ ጎይታ ክሳዕ ንኸይድ መዓልቲ መዓልቲ ግዜ ንግዜ ብመንፈስ ቅዱስ ከም ኣመንቲ ክንምላእ የድልየና እዩ። ትእዛዝ፣ it's a command። እታ ማሕበር ብመንፈስ ቅዱስ መዓልቲ መዓልቲ ክትምላእ እዩ ዝእዝዝ ዘሎ ማለት እዩ። ንምንታይ ኢና ንምላእ? እዚኣ ትእዛዝ እዚኣ እንተዘይተኣዘዝናያ ካልእ ኩሉ ዝተኣዘዝና እንተተኣዘዝና ዋጋ የብሉን። ነዛ ትእዛዝ እዚኣ እንተተኣዚዝናያ ግና ብመንፈስ ተመሊእናስ ንፍቓድ ኣምላኽ ንኹሉ ትእዛዛት ክንገብሮ ንኽእል ኢና። ስለዚ ሃዋርያ ጳውሎስ ኣብ ጥቕሲ 4፣ ኣብ ምዕራፍ 4 ጥቕሲ 1 ጀሚሩ እቲ ግብራዊ ናብራ ክርስትና ክዛረብ ከሎ ስጋብ ምዕራፍ 6 እንከይድ ኢና። ነቲ ህይወት ክርስትና ክትነብርዎ፣ ነቲ ኣምላኽ ከም ስታንዳርድ ገይሩ ከተማልእዎ ኣቐሚጥዎ ዘሎ መትከላት ኣማሊእኩም ብቑዓት ኮይንኩም ተረኸቡ። ብቑዓት ኮይንኩም ተረኸቡ፣ ብቑዓት ኮይንኩም ተረኸቡ፣ ኣምላኽ ባህ ዝብለሎም ሰባት ኮይንኩም ተረኸቡ ክብለና ምስ ጸንሐ፣ ከመይ ጌርና ኢና እሞ ብቑዓት ንኸውን ዝብል ሕቶ እዩ ዝምልሰልና ዘሎ። ነቲ ኣምላኽ ዝጸውዓና ጻውዒት ብቑዓት ኮይንና ክንመላለስ ብመንፈስ ተመልኡ። ብመንፈስ ተመሊእኩም ኢኹም ብቕዓት ዘለዎ ኣገልግሎት ከተገልግሉ። ብመንፈስ ተመሊእኩም ኢኹም ብቕዓት ዘለዎ መዝሙር ክትዝምሩ ትኽእሉ። ብመንፈስ ተመሊእኩም ኢኹም ንሰባት ክትምዕዱን ክትመኽሩን ከተጸናንዑን ትኽእሉ። ብህይወት ክትነብርዎ እቲ ህይወት ክርስትና ክትፍጽምዎ እትኽእሉስ ነንመዓልቱ ዝኸውን ምምላእ መንፈስ ቅዱስ ከድልየኩም እዩ እዩ ዝብለና ዘሎ። ስለዚ ብመንፈስ ቅዱስ ተመልኡ። ነፍሲ ወከፍና ብመንፈስ እንተተመላእና፣ እቲ ኣገልግሎት ክርስትና እናቐለለልና፣ ልብና ብሓጎስ ተመሊኡ ንኣምላኽ እናገልገልናዮ ንከይድ ኢና ማለት እዩ። ብዘይ መንፈሱ ከነገልግል፣ ክንገብር፣ ክንፍትን ንኽእል ኢና፣ ክንከይድ ንኽእል ኢና። ጎይታ የሱስ እንታይ ኢሉ ባዕሉ ክዛረብ ከሎ፣ ብዘይ ብኣይ ሓንቲ እኳ ክትገብሩ ኣይትኽእሉን ኢኹም። እዚ ብዘይ ምልኣት መንፈስ ቅዱስ ንኽንጽሊ እቲ መንፈስ ቅዱስ የድልየና፣ ንኽንዝምር እቲ መንፈስ ቅዱስ የድልየና፣ ብቕድስና ንኽንመላለስ እቲ መንፈስ ቅዱስ የድልየና፣ ብትብዓት ደው ኢልና ነቲ ሓቂ ክንዛረብ ክንምስክር እቲ መንፈስ ቅዱስ የድልየና፣ ብቕድስና ብኹሉ ክንነብር እቲ መንፈስ ቅዱስ የድልየና ኣሕዋተይ። ስለዚ ከምዚ ሃዋርያ ጳውሎስ ንሰብ ኤፌሶን ዝበሎም፣ ሎሚ ድማ ኣምላኽ ብቓሉ ገይሩ ነዛ ማሕበር እዚኣ ብመንፈስ ተመልኡ ይብላ ኣሎ። ብመንፈስ ቅዱስ ንመላእ። ክብሪ ንኣምላኽ ይኹን። ነዚ ንጽምኣዮ፣ ከመይ ገይረ እየ ዝምላእ ዝብል ሕቶ ንሕተት። ከመይ ገይረ እየ ዝምላእ? እንታይ ገይሮም እዮም፣ ከመይ ኢሉ እዩ ጳውሎስ ተመሊኡ? ከመይ ኢሉ እዩ ጴጥሮስ ተመሊኡ? እንታይ ምስ ኮነ እዩ ተመሊኡ? ከመይ ኢሉ እዩ ባርናባስ ተመሊኡ? ከመይ ኢሉ እታ ማሕበር ተመሊኡ? ኣበየናይ ኩነታት ነይራ? ነጽንዓዮ። እንታይ ምስ ገበሩ እዮም መንፈስ ቅዱስ ዝተመልኡ? እንታይ ኣብኡ ኸዓ ክንከይድ ኢና። መንፈስ ቅዱስ ከመይ ገይረ ይምላእ?